ልብኻ ሃበኒ ውሽጥኻ ከፈልጦ ኣፍቕሪ ክነብር ሽንካ ክውቀጦ ምሳኻ ክነብር መቆረቱ ክፈልጦ ሰላም ኣምላክ ምስኩላትና ይኹን ኣብ መላእ ኩልና ዓለም እትርከቡ ስድራ ለእግዚአብሔር ኣምላክ ከመይ ያላኻቱም በብዘንሆ ቦታ ሰላም ኮነ ይባዓል ተስፋዬ ናይ ኩሉ ሂደት ትምኒትና ኣብ ዝሓለፈ ሰሙን እታ ለባም ሰበይቲ ኣብ ሃይማኖታ ጽንዕቲ ኣብ ሓዳራ እምንቲ ክብራ ዘይተዋዳድር ምስ ማንም ትሕተኛ እድብቲ ዝብል ዝገርም ግጥምና ወይ ስነ ጽሑፍ ሒዘልኩም ቅርብ ነይረ ተምሂርኩምሉ ትኾኑ ፈትሕሞ ትኾኑ በዓል ተስፋዬ حزن كاوي وصافي ياو تمساسالا خوينو حنت قال هيوان بعل حدا رأيو وناني يأيو أبو دك أيولا اتمرز أودي تاي زماله خوون الروزبل زجرم قد منا زجرم سنوات حفيزلكم قريبا لهم كم مجمرة سكامود أتسمعهم أنا طريقتكم أقوم أنت أعمط لي كاوز باقيون أرمنا لكم فتو إنك كرات حاتي أنا مستسرحي يتوسخ جيرة بذات زلات النخيلات كاوزن بوه وديو كاوستمهار وديو إن أخوهم يمهروا يتأكمي يلا إذا حسوا بسنة صحفهم سيلدي ويخا بقت ممسيلدي زقر ولي تشانا لينا سلازي أفتو زقوب أبوتا أخوين اللي جيب أسرحة تسكاوي صرح لساعات بتازلات إن زقروا كلكم ناجر سمعهم شروا للي أتوا يعني سبسكرايب ورلي كلكم يفتو نهاري كرك يوزحلكم لازم ودك بلكم كان يزله لاج فقري لبخا هابني وشتخا خفلطو أفقر خنبر شنكا كوكتو مسخا خنبر مقرتو خفلطو مسخا خنبر مقرتو خفلطو كابتي بزح زنجرك بقالي حديو خكافلك بتجواري فقري إخامو كوننا كوعلي فقري إخامو كوننا كوعلي تزغون اللي مسخا خنبر أو قنخا خوينة تزاسكا خخبر أو قنخا خوينة تزاسكا خخبر كم سارة قويتاوان نخبل فغري كوليكا نهوان كمسل نعخا ونينا كأسينا خنبر نعخا ونينا كأسينا خنبر نقوها خونا مشات مشنكا كزمر بزي منو واقا نعخا خفكر وخونا الكاية حدارة تخبر وخونا الكاية حدارة تخبر انتانا مو كتبه كاية ملسخ تبني معرق صدقينا بخليت مرعوني ونانيت نايدي بيخي ختولني حاليت فقرخا نختريني حاليت فقرخا نختريني انت انا مو كتبه كاية ملسخ تبني يفكرك إيلكا قالك تاتولي يعملك إيلكا كتمحللي مساخ خنبري إيلكا كتفر ملي مساخ خنبري إيلكا كتفر ملي انت انا مو كتبه كاية ملسخ تبني نسخي إخي ونانيت هيواني كتب لني نسخي إخي ونانيت هيواني كتب لني هيواني أستوعلي مزام الدخمرزي نسب بقالات زيخونا بتقوارو ختمزني لكي انتاي زارو زيخونس انتاي سرح مفلات أقداسي إيو مخنياتو زارو انسرح زي الراخب سلزخون دقاو ملكة زيخونا وشتاوي ملكة تملكتي حفتان جنزو زيخونا حفتان حلنا زلو مرزي حساو زيخونا حق إنيا فرحة اكزافير زلو آدم مرزي بملحس زيخونا بتقوار فقور زريئكي مرزي زقران زيخونا بزلو تمسكن زبل مرزي سبيت زغير زيخونا نورو زغير مرزي أمون تأمان زخونا ود مرزي نابيت كليب زوسدك زيخوناس نابيت كريستيان زوسدكي مرزي جنزب هابن زيخوناس جنزب كي أكل زبلكي ود مرزي إسراح زمار زيخوناس زرخو زسرح مرزي كفيلو مشارف زتصب زيخوناس سريح زبلع ودي مرزي علامة زلو ودي مرزي بحق دعا مساخ خنبر زحسب تخوينو سرح مبر كل جيزي نعي هابني أيو لكن نسخي تسرحيون نسو سرحن نمزع حداركم يو سلازي نسرح مبر كف نبال زولك ودي انتو خوينو دحر جيزي نوين هخف بلكي ناوزلوا كخير مخانو أي تزنقعي مخنياتو نسخي محلفة جيزنبر مناورتو آخوانكن سولومي تزيها الليكا ساس زبل مخانو كي تزنقعي بقرون حاساون زقل تسألكي مرزي نو سخويرو زخوركي
ቤተሰብ ኣኽቢሩ ቤተሰብ ክዘኽብረልኪ ኮታስ ንዓኺ ዝቐርቡኺ ዘኽብረልኪ ክብሪ ዘለዎ ወዲ ምረፂ። ናይ ብሓቂ ድዩ ዘፍቅረኪ ዋላስ ንግዜ እዩ ክትፈልጢ ዘለኪ መመረፂ ኣነ ክነግረኪ። እቲ ፈቃርን ልባምን ዝኾነኪ ወዲ ንዓኺ እንተደኣ ደሊኪ ወይ ቁም ነገረኛ ፍቕረኝኡ ክትኾኒ እንተደኣ ደሊኪ ቅድሚ ምብዳልኪ ንገሪዮ ሓሳብኪ። እንታይ ትደሊ እንታይ ክገብረልኪ ከም ዘለዎ ንገሪዮ። ናይ ለባማት መልሲ ምስ ሰማዕ ኩሉ መራዕኺ ብስርዓተ ሃይማኖት ብቃል ኪዳን ግበርዮ። ብስርዓተ ሃይማኖት ብቃል መሓላ እንተደኣ ኣኽቢርኪ ርግፀኛ እየ ከም ዘፍቅረኪ። ስለዚ ብስርዓተ ቃል ኪዳን እንፈጽሞ በልዮ መርዓኺ ብገናኺ ቅድሚ ምንባዕኺ ሂዋነይ። ሓቀኛ ፍቕሪ ጸጋ ኣምላኽ እዩ። ፍቕሪ ማለት ምጽብጻብ ዘይኮነ ምርድዳእ ማለት እዩ። ፍቕሪ ማለት ምምሳል ምስኣል ዘይኮነ ምንባር ማለት እዩ። ፍቕሪ ማለት ዘይምግርጫ ማለት ኣይኮነን። ንኽልቲኻ ሓደ ዝገብር ሓሳብ ምፍጣር ማለት እዩ። ፍቕሪ ማለት ኣብ ግዜ ማቻ ዘይኮነ ኣብ ግዜ ፈተና ብሓደ ምጽናዕ ማለት እዩ። ፍቕሪ ማለት ኣብ ልቢ ደቂ ሰባት ኣቲኻ ተጫዊትካ ምውፃእ ዘይኮነስ ልብኻ ሂብካ ብእምነት ምንባር ማለት እዩ። ፍቕሪ ማለት ምንግጋፍ ዘይኮነስ ምድግጋፍ ማለት እዩ። ፍቕሪ ማለት ብቃላት ተጠቢሩ ዝጸንዕ ዘይኮነስ ብእምነት ተመስሪቱ ዓንቢቡ ዝፈሪ ጸጋ ናይ ፈጣሪ እዩ። እና ካብ ናይ ሎማዓንቲ ሒዘ ዝቐረብኩ ስነ ጽሑፍ ይኹን ግጥሚ እንመሃሮ ነገር እንድሕር እንዮ ሓንቲ ጓል ሄዋን ኣብ ሂወታ እትእትዮ ወዲ ከመይ ዝበለ ክኸውን ኣለዎ ቤና መንገዲ ልመርሕ ክኸውን ኣለዎ ዝብልና ኣብዙ ነገር እዚ ካለለ በእውነት መንፈሳዊ ቅንዕለት ሒዘካ ነገር ስለ ዝረአኹ ሓውና ፍጽም ወዲ ተዋህዶ ብመንፈሳዊ ነገር በኽሊል ከምዚ ተመሪዑ ምስ ረኽቦ ብጣዕሚ መንፈሳዊ ቅንዒ ሒዝኒ። ንሱ ጥራይ ዘይኮነ ብዙሓት እኒኦ ኣብዚ ሕዚ ግዜ እግዚኣብሔር ዝተመስገነ ይኹን መብዛሕትኡ ዝተረድኦ ቀንዲ ድማ ኣብ ስደት ዝነበሩ ደቂ ተባዕትዮ ኣሕዋትና ብጣዕሚ ጠንኪሮም ኣብዚ ብዙሕ ነገራት ላዕልን ታሕትን ኢሎም ኣብ መንፈሳዊ ትምህርቲ ተማሂሮም ከይዶም እንደገና ኣብ ዓዲ ከይዶም ብኣተኽሊሎም ዝምርዓዩ ዘለዉ እግዚኣብሔር ይመስገን። ኣብ ክንደይ ቃለለ ኤርየ ብዙሕ በቃ ብጣዕሚ ዝሕጉሰካ ነገራት እኒኦ ከምኡ ነገር ዝመርዓዩ ብኣተኽሊል ማለት እና ስለዚ እዚ ነገር እዚ ክነስፍሕ ኣለና። በቃ ንሕና ደቂ ኣንስትዮ ሲ መኒና ኣና ከውነና ዝኽእል ወዲ ሲ ክንመርፅ ኣለና። ገና ከይኣተና እቲ ለኣኺ ዝደሊ ወዲ እቲ ለኣኺ ምሳኺ መናብርቲ እዩ ኢልክ ትሓስዮ ወዲ ብመንፈሳዊ ትምህርቲ ናዕ ተጓዓዝልካዮ እምቢ ዘይብል ሰብ እዩ። ብመንፈሳዊ ትምህርቲ ዕግበት ዘለዎ ሰብ እዩ እና መንፈሳዊ ትምህርቲ ልፈልጦ ሰብ ብጣዕሚ ምቁርና ጥዑም እዩ። ልለይፈልጦ ሰብ ኣነ ብቅዱስ ቁርባን ሃመልአ ህዚ ብንእሽተይ ቅዱስ ቁርባን ንጥመር ኣለኹ ምናምን እናበለ ፕሮሰስ ናብዝሐ እዩ ልኸድ። ልልርድእ ሰብ ግን መንፈሳዊ ትምህርቲ ማለት በቃ ተሓዋስ ህንፀት ስለዘይ ኮራት ኣሕዋቴ ኣንሕና እንመርፆ ወዲ መን ከመ እዩ ብደንቢ መሪፅና ንሓዋሩ ኣቦ ደቅና ክኾነና ክንኣተለና። እዚ ግዛዊ ነገር መታለለ እዩ። ሃፍቲ ለይብሉ ማኪና ለይብሉ ገዛ ለይብሉ ዝበሃል ነገር ትርጉም ይብሉ። ምትሕልላይ ተልዩ ሃፍቲ ምርካቡ ኣይተርፍን። ምትሕልላይ ዘይብሉ ግን ምርድዳእ ምትሕልላይ ሓደ እንድሕር ዘይብሉ ኮይኑ ሃፍቲ ሒዝካ ኣቲኻ እውን ትፈላለ ትኽእል ሃፍቲ እውን ክውዳእ ይኽእል እዩ። ስለዚ ቅድሚ ኩሉን ክትሰርዑ ዘለካ ናብ ሂወትክን እቲ ወዲ ፍርሓት እግዚኣብሔር ዘለዎ ክብሪ ነፍሱ ዘለዎ ንኣኸን ዘኽብረክን ቤተሰብ ኺሩ ቤተሰብ ክንዘኽብረልክን በቃ ብሓፈሻ ስርድኢት ናይ እግዚኣብሔር ዘሎ መንፈሳዊ ዝኾነ ሓደ ወዲ ንኣኸን ዝፈትት ኮይኑ ብመንፈሳዊ ነገር ሓዳርና ንመስርቶ ተልኮኖ እምቢ የብለክን እዩ። ብቅዱስ ቁርባን ሓዳራይ ልገብር እንድሕርንኡ እሺ እንድሕር ኢሉ እዚ ናይ ዘለኣለም ሂወት ምሳኺ ክነብር ዝደሊ ወይ ከዓ ምሳኺ ክነብር ዝደሊ ወዲ እዩ። ሓደ ሓደ ኣሕዋትና ናፈተውዎ እናሃለዉ ግን ኣነ ብቅዱስ ቁርባን ክምርዐ ኢለኖም ዝተፈለዩዎም ብዙሓት እዮም። ምክንያቱ ናይ ቅዱስ ቁርባን ርድኢት ስለ ዘይብሎም ቅዱስ ቁርባን እንታይ ምዃኑ ስለዘይፈልጥዎ ቅዱስ ቁርባን እስሪበት ወሲኦ ልመስሎም ሰባት ኣለዉ። ተሓቂ ግን ንሱ ይኾነ ቅዱስ ቁርባን ዕረፍቲ ነፍሲ ዕረፍቲ ስጋ እዩና ናይ ጌታና ክርስቶስ ደሚና ተሸክመና ከለና ቅድስና ኢና እንደብስ ዘለና። ንሕና እኳ ከንሰና ዝኩሉ ሓጢኣት ሒዝና ናቱ ቅዱስ ቁርባን ክንወስድ ተፈቒድና ንሃልየሲ ንምንታይ ዘይንጥቀመሉ እና ቅዱስ ቁርባን ጌርካ እትመስሎ ተሓዳር
لتبارك يولار كالتوارك وهيوت كالي تبارك عرفتي زلو سلام زلو يا أخلى النوال زلو بزقات أمي ፍጽም ወደ ተዋህዶ ናይ አጽወደራ ፍረዩ እናትና ፍረይ ስለዚህ በተኸከል ጽቡና ወራ ጽቡ ሓራር ክትገብራ ተደልክን ደቂ አንስትዮ አጽወደራ ይክነው ርጭኸን ይረካ ተባሂልካ ዝምስረት ሓዳር ትርጉም የውሊ ክርስቶስ ዘይፈልጦ ሓዳር ትርጉም የውሊ ፍጽም ተአምር ማለት እዩ ኣብ ዓለም ንግበር ሓዳር ሲ ክርስቶስ ኣይፈልጦይ ፎቴክ ተባሂልካ بزي فقاد إجزاهير بديك خات أسرق الكلام إجزاهير يفضي ترجون كعيولي أي سنة خا إن نحوتنا خا ملكان جاب شايف نلقم بلوم متعم تسل زولنا يوم وخوها فرنا يسبد رأيهم كم زلورهم دقعتنا حوتنا يوم سلزي نكو على سولكم لا عينتي إمزية أو خبطان تمشيوني خوها أي نو ورد خوينس كندزي الأكل صنعت بونت كيد نقوي حلفي ملكان منكم أقوم تصحف لهم كلكم فتو لما أنت بدي زي مثل بزح حقاقي هذي فبيجا رومي قاص على فيديو بخالص كان راح نفس ساعات ولنا ملكان بيزن كلنا